ብሰንኪ እቲ ኣብ ሱዳን ብፍላይ ኣብ ካርቱም ዝቕጽል ዘሎ ውግእ ኤርትራውያንን ኢትዮጵያውያን ዝርከብዎም ብኣሽሓት ዝቑጸሩ ዜጋታት ዝተፈላለየ ሃገራት ዝኾኑ ሰላማውያን ሰባት ንርእሰ ከተማ እታ ሃገር ካርቱም ገዲፎም ይሃድሙ ከም ዘለዉ ዝድህስስ መደብ ናባኹም ክነብሎ ኢና። ክሳብ ፍጻመ መደባትና ምሳና ክትጸንሑ እንዳሓተትና፣ ሳብስክራይብ ከምኡውን ናይ ደወል ምልክት ብምጥዋቕ ስድራና ንክትኾኑ ብኣኽብሮት ንሓተኩም። ሰናይ ጻንሖት። ብሰንኪ እቲ ኣብ ሱዳን ብፍላይ ኣብ ካርቱም ዝቕጽል ዘሎ ውግእ ኤርትራውያንን ኢትዮጵያውያንን ዝርከብዎም ብኣሽሓት ዝቑጸሩ ሱዳናውያን ዜጋታት ዝተፈላለየ ሃገራት ዝኾኑ ሰላማውያን ሰባት ንርእሰ ከተማ እታ ሃገር ካርቱም ገዲፎም ይሃድሙ ከም ዘለዉ ዝወጽእ ዘሎ ሓበሬታታት የመላኽት። ሃገራት ድማ ዜጋታተን ንምውጻእ ዝተፈላለየ ጻዕርታትን ርክባትን ይገብራ ምህላወን ይግለጽ ኣሎ። እቲ ኣብ መንጎ ሰራዊት ሱዳንን ሓይልታት ህጹጽ ወሃብ ደገፍን ዝካየድ ዘሎ ግጭት ኣብ ዝተፈላለየ ከባቢታት ሱዳን ይካየድ እኳ እንተሎ፣ ብቐንዱ ግን ኣብ ካርቱም እዩ። ትማሊ ረቡዕ ንግሆ እታ ከተማ ብጥይትን ካልኦት ነተጉትን ትናወጽ ከም ዝነበረትን ሰባት ብመካይን ብእግሮምን ክሃድሙን ተራእዮም እዮም። ነቲ ኩነታት ንምርግጋጽ ቢቢሲ ኣብ ካርቱም ንልዕሊ 15 ዓመታት ዝተቐመጠ ኤርትራዊ መድሃኔ ርእሶም ብቴሌፎን ረኺቡ ኣዘራሪብዎ ኣሎ። ነዚ ኣመልኪቱ መድሃኔ ከብርህ እንከሎ፣ መብዛሕትኡ ኣብ ካርቱም ዝቕመጥ ሰብ፣ ብፍላይ እቲ ሱዳናዊ ንስራሕ ኢሉ ካብተን ከባቢ እታ ከተማ ዘለዋ ጀዚራ፣ ባሕሪ ገለ ዝበሃላ ብዙሕ ዓድታት ዝመጸ እዩ ድሕሪ ምባል፣ እቲ ዝበዝሕ ክንቀሳቐስ ዝተራእየ ድማ መብዛሕትኡ እቲ ኣብ ካርቱም ርሑቕ ካብ ዘይኮነ ዓድታት ዝኣተወ እሞ ንዓዱ ዝተመልሰ እዩ ይብል። ኣተሓሒዙ መድሃኔ ርእሶም ኣብ ከምዚ ዝበለ ተኣፋፊ እዋን ካብ ካርቱም ወጺእኻ ምንቅስቓስ ብፍላይ ንኤርትራዊ ይኹን ኢትዮጵያዊ ኮታስ ንዝኾነ ሓበሻ ኣዝዩ ሓደገኛ ምዃኑ የጠንቅቕ። መድሃኔ ከም ዘረጋገጾም እዚ እናኾነ ግን ትማሊ ረቡዕ ንኸሰላ ዝተበገሱ ኤርትራውያን ነይሮም እዮም ይብል። ሰላማውያን ሰባት ትማሊ ረቡዕ ንግሆ ዳግማይ ውግእ ምስ ተጀመረን ኣብ ከባቢ ዋና ቤት ጽሕፈት ሰራዊት ድሕሪ ዘጋጠመ ፍንጀራታት ካርቱም ብጸሊም ትኪ ምስ ተሸፈነትን ካብ ርእሰ ከተማ ክሃድሙ ጀሚሮም። መሰኻኽር ዓይኒ ንቢቢሲ ፎከስ ኦፍ ኣፍሪቃ ከም ዝበልዎም፣ ዝተዓጠቑ ተዋጋእቲ ሓይልታት ህጹጽ ደገፍ ኣብ ፒክኣፕ መካይን ኮይኖም ኣብታ ከተማ ክንቀሳቐሱ እንከለዉ፣ ነፈርቲ ውግእ ሰራዊት እታ ሃገር ድማ ኣብ ልዕሊ እቶም ሓይልታት ህጹጽ ደገፍ ከም ዝተቖጻጸርዎም ዝእመነሎም ዒላማታት መጥቃዕቲ የካይዳ ኣለዋ። መድሃነ ብወገኑ፣ እቶም ትማሊ ዝተበገሱ ከሰላ ዝበጽሑ ኣለዉ ድዮም ኣየረጋገጽኩን፣ ግን ይኽየድ ኣሎ ኢሎም ዝነቐሉ፣ ካብዚ ነቑጣ እንዳ ኣውቶቡስ ኣትሒዙ ስርቂ፣ ምግፋዕን ምፍርራሕን ወሪድዎም፣ ገሊኦም ቦርሳታቶም ገንዘቦምን ተመንጢሎም፣ ተሃሪሞም ንገዝኦም ዝተመልሱ ግን ኣለዉ ብምባል ነቲ ኩነታት ሓደገኛነቱን የገንዝብ። ሓደ ካብታ ከተማ ዝሃደመ ንቢቢሲ ፎክስ ኦን ኣፍሪቃ ኣብ ዝሃቦ ሓበሬታ፣ ሓይልታት ህጹጽ ደገፍ ኣብ ዙርያ እታ ከተማ ኣብ ዝርከቡ ጽርግያታት መፈተሺ ነቑጣታት ከም ዝቖሙ ብምግላጽ፣ ገለ ዕጡቓት እቲ ሓይሊ ድማ ንሞባይል ስልክን ዝተወሰነ ገንዘብን ከም ዝመንጠልዎም ሓቢሩ። ኣብታ ርእሰ ከተማ እውን ምዝማት ከም ዝተፈጸመ ብምግላጽ፣ ብሰሉስ ነበርቲ ካርቱም 2 ዝተባህለ ከባቢ ንቢቢሲ ኣብ ዝሃቦ ሓበሬታ፣ ዕጡቓት ሓይልታት ህጹጽ ደገፍ ገዛ ገዛ እንዳኸዱ ማይን መግብን ይሓቱ ምንባሮም ተዛሪቦም። ምስዚ ኣተኣሳሲሩ መድሃኔ፣ እቲ ኩነታትን ንሱዳናውያንን ንስደተኛታትን ሓደ ከም ዝኾነ ምስትውዓል የድሊ። ሱዳናውያን ንነጀው ክብሉ ርኢኻ ነብስኻን ገንዘብካን ኣብ ሓደጋ ዘይምእታው ድሕሪ ምባል፣ ብፍላይ እቶም ሓበሻ ክሳብ ዝኾነ ዝኸውን ብትዕግስቲ ምንቅስቓስና ደሪትና ኣብ ገዛና ክንጸንሕ ይሓይሽ ክብል ይመክር። እቲ ነባሪ ካርቱም ከምዚ ዝኣመሰለ ቅልውላው ኣብ ዘይነበረሉ እዋን እውን፣ ብፍላይ እቲ ኤርትራዊ ስደተኛ ክግፈፍ፣ ክእሰር፣ ዘይተኣደነ ገንዘብ ከፊሉ ክወጽእ ከም ዝጸንሐ ብምዝካር፣ ነቲ ኩነታት ክብለጽሉን ዝደልዩ ፖሊስ ይኹን ጸጥታ ከም ዘለዉ ኣረዲኡ። ኣብ ሱዳን፣ ብፍላይ ኣብ ርእሰ ከተማ ካርቱም ዝርከቡ ኤርትራውያን ብቐጻሊ ብዝተፈላለየ ምስምስ ኣብ ቀይዲ ከም ዝኣተዉን ግዝያዊ ወረቐቶም ንምሕዳስ ኮነ ካብ ማእሰርቲ ንምውጻእ ብዙሕ ገንዘብ ክኸፍሉ ከም ዝግደዱ ተጣበቕቲ ክገልጹ ጸኒሖም እዮም። መድሃነ እቲ ኩነታት ካብቲ ዝቐነየ ብተዛማዲ ሎሚ ሓሙስ ሃዲኡ ከም ዝወዓለ እዩ ዝገልጽ። ኣብዘን ዝሓለፋ መዓልታት፣ ብፍላይ ኣብተን ቀዳሞት ሰለስተ መዓልቲ ኣዝየን ከበድቲ ምንባረን ዝጠቐሰ መድሃኔ፣ ሎሚ ግን ካብ ትማሊ ረቡዕ ኣጋ ምሸት ኣትሒዙ እቲ ኩነታት ብተዛማዲ ህድእ ዝበለን ሓሓሊፉ እንተዘይኮኑ ብፍላይ በዚ ከባቢና ተኹሲ ዘይተሰማዓሉን እዩ ክብል ይገልጽ። ሰራዊት ሱዳንን ንኡስ ወታደራዊ ሓይልታት ህጹጽ ደገፍን ብቕድሚ ትማሊ ሰሉስ ናይ 24 ሰዓታት ዝጸንሕ ሰብኣዊ ምቁራጽ ተኹሲ ንምግባር ተሰማሚዖም ነይሮም እዮም። እቲ ስምምዕ ግን ክጅምር ካብ ዝተሓሰበሉ ሰዓታት ብደቓይቕ ደቓይቕ ኣቐዲሙ ፈሪሱ። ትማሊ ረቡዕ እውን ሓድሽ ሓሳብ ተኹሲ ደው ምባል ካብ ሓይልታት ህጹጽ ደገፍ ቀሪቡ ነይሩ እዩ። ሰራዊት ሱዳን በቲ ሓሳብ ተኹሲ ደው ምባል ክግዛእ ምዃኑ እኳ እንተገለጸ፣ ኣብ ገለ ከባቢታት ርእሰ ከተማ ግን ድምጺ ተኹሲ ይስማዕ ኣሎ። ብፍላይ ኣብቲ ተቐናቐንቲ ሓይልታት ብሰፊሑ ዝተታኾስሉ ኣብ ካርቱም ዝርከብ ቀንዲ ወታደራዊ ቤት ጽሕፈት እታ ሃገር ትኪ ይረአ ኣሎ። ኣብ ካርቱም ዝመደበሩ ጋዜጠኛ መሓመድ ኣልኣሚን ንቢቢሲ ፎክስ ኦን ኣፍሪካ ኣብ ዝሃቦ ሓበሬታ፣ ዋላ እኳ ኣብ ምርድዳእ እንተተበጽሐ፣ እቲ ተኹሲ ግን ደው ከም ዘይበለ እዩ ተዛሪቡ። ኣስዒቡ፣ ኣነ ባዕለይ ኣማኢት ሰባት ካብ ካርቱም ክወጹን ናብተን ጎረባብቲ ግዝኣታት ንምኻድ ክጓዩን ርእየ ክብል ኣረዲኡ። ብተወሳኺ፣ ኣብ ግብራውነት ስምምዕ ተኹሲ ደው ምባል ዕንቅፋት ዝኾኑ ዘለዉ እቶም ኣብታ ከተማ ዘለዉ ዝተበታተኑ ሓይልታት ክኾኑ ከም ዝኽእሉ ሓቢሩ ኣሎ። ኣብ መንጎ እዞም ሰራዊት ምብታኽ ርክባት ኣሎ። ብዝተዳኸመ ርክብ ኣብ ዝተፈላለየ ከባቢታትን ቦታታትን ኮይኖም ይታኾሱ ኣለዉ ክብል ገሊጹ። ነባሪ ካርቱም መድሃኔ ኣብቲ ዝነብረሉ ጃብራ ተባሂሉ ዝፍለጥ ከባቢ ኣገልግሎት ማይን መብራህትን ከምኡውን ኢንተርነት ከም ዘሎ ይጠቅስ። እታ ሓንቲ ሽግር ዘላ ግን መሸጣ ኤሌክትሪክ እዩ ተቋሪጹ ዘሎ ብምባል፣ እቲ ኤሌክትሪክ ዝጥቀም ዘሎ እቲ ዓዲጉ ዝጸንሐ እዩ ብምባል ይገልጽ። እንተኾነ ሎሚ ድሮ ዒድ ኣልፈጥር እዩ። ከም ግቡእ ካልእ ክኸውን እዩ ነይርዎ። ግን ዝኾነ ናይ ኣውደ ዓመት ምልክታት የለን ድሕሪ ምባል፣ ኮይኑ ግን ሰብ ዘድልዮ ነገራት ካብ ከባቢኡ ካብ ዝርከብ ድኳናት ንምሽማት ድሩት ዝኾነ ምንቅስቓስ ይገብር ከም ዘሎ የረጋግጽ። ብሰንኪ ኲናት ኣብ ልዕሊ ኤርትራውያን ይኹን ኢትዮጵያውያን ወሪዱ ዝበሃል ጉድኣት ክገልጽ እንከሎ፣ እታ ብብዝሒ ኣብ ማሕበራዊ ሚድያ ዝተዘርግሐት ቪድዮ ናብ ኤርፖርት ኣብ ዝቐረበ ከባቢ ዋሕድዋ ኣርቢዒን ኣብ ዝበሃል ቦታ ዘጋጠመ እዩ። ቦምባ ነፋሪት እዩ ክኸውን ዝኽእል። ኣብ ሓደ ገዛ ናይ ሓበሻ ኣርባዕተ ሰባት ሞይቶም፣ ገለ ሽዱሽተ ዝኾኑ ድማ ቆሲሎም። ሓበሻ ድማ ኣብ ሓደ እክብ ኢሉ ስለ ዝነብር ብሓደ ከቢድ ጉድኣት ወሪድዎም። ካልእ ኣብ ሰሓፋ ሸሪፍ ዝበሃል ቦታ ብጥይት ተሃሪሙ ዝሞተ ሓደ ወዲ 14 ዓመት መንእሰይ፣ ካልኦት ክልተ መንእሰያት እውን ብበራሪ ጥይት ተሃሪሞም ዝሞቱ ቤተሰቦም ኣብ ኤርትራ ዝተረድኡ ኣለዉ ብምባል ተቐማጢ ካርቱም መድሃኔ ርእሶም ንሓፈሻዊ ኩነታት ሱዳን ብፍላይ ከኣ ካርቱም ምስ ማሕበረሰብ ኤርትራውያንን ኢትዮጵያውያንን ኣዛሚዱ ገሊጹ። እዚ ከምዚ ኢሉ እንከሎ፣ እቲ ግጭትን ወጥርን ኣብ ዝቕጽለሉ ዘሎ እዋን ብዙሓት ሃገራት ዜጋታተን ካብ ሱዳን ንምውጻእ ምድላዋት ክገብራ ጀሚረን ኣለዋ። መንግስቲ ጃፓን ሓይልታት ርእሰ ምክልኻል ሰልፍ ዲፌንስ ፎርስ ሃገሩ ነቶም ኣብ ሱዳን ዝርከቡ ኣስታት 60 ዜጋታቱ ብኸመይ ከም ዘውጽኦም ይውጥን ከም ዘሎን ወታደራዊ ነፋሪት ድልውቲ ኮይና ከም ዘላን ኣፍሊጡ ይርከብ። ሚኒስተር ጉዳይ ወጻኢ ታንዛንያ ስተርጎሜና ታክሲ ንፓርላማ ኣብ ዝሃበቶ መግለጺ፣ መንግስታት ነቶም ኣብታ ሃገር ዝርከቡ 210 ዜጋታት ምውጻእ ዘሎ ተኽእሎታት ይግምግም ምህላዉ ኣረዲኣ። ኣብ ካርቱም ዝርከብ ኤምባሲ ኣሜሪካ ግን ኣብታ ርእሰ ከተማ ዘሎ ዘይርጉእ ኩነታት ጸጥታ፣ ማለት ብመንግስቲ ኣሜሪካ ዝተዋደደ ምውጻእ የለን ማለት ከም ዝኾነ እዩ ዝገልጽ። ኣሜሪካ፣ ሕብረት ኤውሮጳ፣ ዓባይ ብሪጣንያ፣ ካልኦት 12 ሃገራትን ትማሊ ረቡዕ ኣብ ዘውጽኦ ሓባራዊ መግለጺ ቁጽሪ ዝሞቱ ሰላማውያን ሰባት 270 ከም ዝበጽሐ ይሕብራ። ይኹን እምበር፣ እቲ ቅኑዕ ኣሃዝ ኣዝዩ ዝለዓለ ክኸውን ከም ዝኽእልን ብዙሓት ውጉኣት ናብተን ብከበድቲ ኣጽዋር ከም ዝተወቕዓ ዝንገረለን ሆስፒታላት ክበጽሑ ከም ዘይከኣሉ ክኢላታት ይገልጹ። ዝኸበርኩም ተኸታተልቲ፣ ሎሚ ዝበልናዮ መደብ እዚ እዩ ነይሩ። እዚ ቪድዮ ተፈቲኹሞ ናብ መቕርብ የዕሩኽትኩም ሼር፣ ላይክ፣ ከምኡውን ናይ ቤትና እቲ ቀንዲ ረቋሒ ርእይቶታትኩም ኣብ ሳጹን ርእይቶ ኣቐምጡልና። ደጊምና ምሳና ብምጽናሕኩም ብልቢ ነመስግን። በብዘለኹሞ ሰላም።